እንሆ ንበረከት ካብ ጆይ ሄር ኮሌክሽን፣ ናይ ሙሉእ ዝተመርጸ ኣብ ሓደ ቤት በብዓይነቱ ሰብ ሰርሖ ጸጉሪ ርእሲ እንክትሪኦ ዘደስት እናሓደረ ዝምስጥ ቤትክን እዩ። ሕርያ ድማ ናትክን። ብሸነን ክንጅምር። ኣቤት ክጽብቕ ከጸብቐላ። ለካ ሸነነነነነን። ሻሎም ንሰላም ዝዕድም ንመርዓ ዘቐድም ሃገር ኩለን ዝሓርይኦ ደቂ ሃገር። መለይ ኣንታ ሓላፍ መንገዲ እንተርኢኻያ መለይ ሰላም በለለይ ወይ ኣጋጣሚ። ዛውያ ናይ ቀዳሞትና እያ ናይ ዘመንና ማሕለፍያ። ዛራ ዝዛሪ ማይ ዶ ወይስ ዛራ መዐደኒ ወርቅና? ሳሊና ምልክት ሃብቲ ጨውና ሕላገት መኸተና። ሓረግ ኣቤት ኣቤት ከጸብቐላ። ለካ እንዶ ሓረግ ተባሂሉ ብልክዕ ሽኮሪና ንዓመታ መዓር። ብዘይካዚ ድሽ መጸውዒ ዝሓዘ ናይ ዘመንና ጸጉሪ ርእሲ ኣለኩም። ጆይ ብሬድ፣ ዱባይ ብሬድ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደልልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳን ምፍራስ ኣይናይ ኣዴታተይ። እዚኣስ Camel Pictures. ቢነይ፣ ተሻቕለኒ ኣለኻ። ነፍሰ ጾር ሻቕሎት ከኣ ጽቡቕ ኣይኮነን። ዝኾንካዮ ተዘይነጊርካኒ። በቃ ሰገን ጸገም ረኺባ ኣላ። እንታይ? እንታወይቲ ሰገን እያ ኸዚኣ? ሰገን ደኣ እታ መሓዛይ፣ መን ካልእ ሰገን ኣላ ድያ? ዋ፣ ኣንታ እዛ ሰብ መሓዛኻ ድያ ወላ መሓዛ ጸገማት? እንታይ ኮይና ሕጂ ኸ? ምስቶም እንዳ ሓሙኣ ተባኢሳ። እሞ ኸ? በቃ ካብ ገዛ ወፂኣ ሕጂ ኣብቲ እንዳ መሓዛ እያ ዘላ። ኣብኡ ኸ ክትቅኒ ትኽእል እያ፣ ምኽንያቱ ጽበት ገዛ ኣለዎም። ሕጂ መእተዊ ስኢና በቃ ተኻኺላ ኣላ። መእተዊ እንተ ደኣ ዘይብላ ኮይኑሲ እንታይ ኣለዋ ምስ እንዳ ሓሙኣ ዘባእስ? ምስ እንዳ ሓሙኣ ዘይትዕረቕ? ክትዕረቕ ግዜ ክወስድ እዩ። እሞ ስድራኣ ኸ? ኣብ ኣስመራ ኣይኮኑን ዘለዉ ስድራኣ። እሞ እንታይ ደኣ ትገብሩ ሕጂ? ስምዒ እንዶ ሲሙ፣ ንግዚኡ ምሳና ብዝተዕቑብናሲ እንታይ ጸገም ኣለዎ? እንታይ? እዚኣስ ኣይምኽርን ኣይተሓዛለይ ኪዳን ምፍራስ። ንግዚኡ ምሳና ብዝተዕቑብናያስ እንታይ ሽግር ኣለዎ? ውይ። መንፈስ ቅዱስ። ሲሙ። ወይ ልበይ። ሲሙ! ዋ፣ ሲሙ! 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 ዋ፣ ሲሙ! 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 ዋይ ሲሙ ሰካ። በቃ ፊልም ወደቂ። እንታይ ከፌንቲ ዘየውድቕ ኣለዋ ኣንቲ ሳምሪየ? መታን መርዘን ክትሓምሲ ንሰገን መሓዛይ ዶ ከምጸልኪ እኮ ኢልዋ። እዚ ፌንቲ ዘይኮነ ንሓዋሪ ሃለዋትካ ዘጥፍእ። ኖ፣ ዋ፣ እዚ ግን ሓደገኛ እዩ። ዋ። ኣንቲ ሳምሪ መዓረይ፣ ደሓን ኣጆኺ ተሻቐሊ። ፌክ ፌንቲ እያ ነይራ። እንታይ ፌክ ፌንቲ? እንታይ እዩ ፌክ ፌንቲ? ምስ ሃለዋተይ እየ ነይረ። ከሻቕሎም ምእንታን እየ ፌንቲ ወዲቐ። ምስ ሃለዋተይ እየ ነይረ ብሌነይ መዓረይ። ዋቲ ልቡ ሙሉቕ ከተብልዮ? ዋቲ እዚኣ እንታይ ዓይነት ሰብ እያ? ዋቲ ክትህሰይ ይርዳእኪ ኣሎ? ሙሉቕ በል ኣንቲ፣ ሙሉቕ በል። ንሱ ኸ መዓር ዶ የኾልስ ኣሎ እዩ ሳምሪ? ጥራይ ኢልኪ። ኣነ ግን ለንቀነ ብኣኺ ይጠራጠር ኣለኹ። እንታይ ኢኺ ወላ ቢንያም ተጋግዩ እናሃለወስ ንዕኡ ትሕለቕሉ ዘለኺ? ሰበይቲ ዲኺ ንስኺ ከማና ንምዃኑ? ሓቃ እኮ እያ ብሌን። ሎም ሎም እንተሓሰብክዎ ኣንቲ ሳምሪ መዓረይ፣ ዋ፣ ወላ ቢነይ ተጋግዩ እንከሎ ንስኺ ግን ምስኡ ትውግኒ ኣለኺ። ዋ፣ ኣንቲ ንስኺ ፍቅር ከዳ ከይትኾኒ ወላ ንስኺ። ናባይ ዶ መጺኺ? ኣነ እንዴ ተሪፈያ ነይረ፣ ናባይ መጺያ። ዋቲ ሲሙ፣ ኣነ ንቢንያም ዝሓልየሉ ምእንታኺ ክብል እየ፣ ሕራይ? ዋይ፣ ደሊኺ ደኣ ንቢነይ ነገሩ። እዚኣ ዘይትኸውን፣ እንታይ ስግንጢር ዘረብኡ ኢኺ ትዛረቢ ዘለኺ ሳምሪ? ንስኽስ ንሲሙ ክትብሊ ኢኺ ንቢኒ ትሓልይሉ? ኦፍ ኮርስ፣ ብልክዕ። እሽ። እንታይ ኢኺ ቀለም ቀመስ ገለ እንተበልና ክትጨው ዶ ትስእኒ ኣለኺ ሓቀይ? ሲሙየ፣ ነዞም ምሁራት እኮ ገጽ ከተርእዮም የብልካን። ሓቅኺ ብሌነይ። ወ፣ ሓቅኺ። ሓንሳእ እሞ፣ ሓንሳእ ደሓን ክንሰምዓ። እንታይ ክትብሊ ደሊኺ? ጽብቕቲ ሕቶ ሲሙ ሓፍተይ። ደስ ኢሉኒ ክምልሰልኪ ሕራይ። ንስኺ ንቢንያም ልዕሊ ዓቐን ኢኺ ተፍቅርዮ። ንቢንያም ዝኾነ ዓይነት ሰብ ክጸርፎ ይኹን ክዝልፎ እንታይ ዓይነት ስምዒት ዝስምዖ ኩላትና ንፈልጦ እንድዩ። ነዚ ግምታዊ ጌጋ ነጥቢ ሒዝክንኦ ዘለኽን ንዕኡ ተቐቢለ ኣነ ምሳኽን እንድሕር ኣጸሊመዮ ንቢንያም፣ ነዚ ጌጋ ሓሳባት ንስኺ ኣሚንኪ ክትጽለሊ ጥራሕ ኢኺ ትኽእሊ። ኣነ እዚ ክትብሎ ዝጸንሐት ወላ ሓንቲ ኣይተረድኣንን። ንዓይ ግን ተረዲኡኒ ኣሎ። እንታይ እዋኑ? ብራቮ እንዲኺ ንስኺ፣ ቆቋሕ፣ ቆቋሕ እኮ እያ እዚኣ። ካልኣይ ከኣ ክረድኣኪ እየ። ኣብ ግምታዊ ሓሳባት ኢና ንዛረብ ዘለና። ሕጅስ ብዛዕባ ቢንያም ዝገበሮ እምበር፣ ብዛዕባ ቢንያም ዝሓስቦ ዘሎ ተዛሪብና ንፈልጥ? መን ይፈልጥ ነዚ ሰብዚስ ብጌጋ ነጸልሞ እንተሃለና? እንታይ መጺና ኢና ንጋገ? ብሌን ካብ ዝፍጠር ተጋግየ ኣይፈልጥን እየ። ብሌን? እሞ እስኺ ደኣ መልኣኽ። ኣነ መልኣኽ እየ ሳምሪ መዓረይ። ደሓር ከኣ ጌግኡ እኮ ከም ጸሓይ በርቂ ኳዕ ኢሉ እዩ ደሚቑ ዘሎ። ዓይኒ ኸኣ ኣይትሕሱን እያ። በቃ መልኣኽ ኢኺ። ብሌን መልኣኽ። እወ። ስቕ ኢልኪ እሞ ንቢኒ ኣይትወንጅልዮ፣ ሓራይ? ንቢነይሲ ስቕ ኢልኪ ትወንጅልዮ። ንሳምሪ ኸኣ ኣፍ ኣፍ ኣይትመልስላ። ኣቲ ንስኽስ ኣይተሓዘክን እዩ፣ ኣቲ ንስኺ ፈዊስኪ እዩ። ኣነ ዝገርመኒ ዘሎ ናይ ሳምሪ ምዝላቕ ጥራይ እዩ። ስምዓኒ ሕጂ ክነግረክን፣ ክቱር ፍቕሪ ቅንኢ ወሊዱ ንብል ኣለና። ኩሉ ግዜ ከኣ ኣብ ቅንኢ ዋላ እቲ ትኽ ዝበለ መንገዲ ጥውይዋይ ኮይኑ እዩ ዝረኣየካ። እሞ እዚ ደኣ ብሕጽር ዝበለ ቅንኢ ስኽራን እዩ ዘይትብልና? ኮስ፣ ቅንኢ ናይ ስምዒታት ስኽራን እዩ። ኣብ ቅንኢ ኾንካ ከኣ ሚዛናዊ ኣተሓሳስባ ክህሉ ዘይከኣል እዩ። ስለዚ? ስለ ዝብለኪ ዘለኹ ንቢንያም ካብ ቅንኢ ወጺኺ ክትርድእዮ ፈትኒ፣ ከተንብብዮ ፈትኒ። ዋይ ሳምሪ ማዓረይ፣ እዚኣስ ተባሃልና ኣብ ልብና ሓድሮ እምበር እዚኣስ ኣይክእላን። ዋይ ቢቢነይ ኣይትወርደለይ። ዋይ ፍቕሪ ኣዳ ሃገርና ጠፍ። ዋይ ባ ፍትና ኸዓ ሳምሪ ማዓረይ ደስ ክብለኪ እምበር ፍትና ን ወይ ክእላን ባዕለይ ዋይ ነብሰይ ባዕለይ ድፈልጣ ሳምሪ ማዓረይ። ቀደሙስ ምሳኽን ዶ ይምከር? ኡፍ፣ ወይ ኣነ ብሌን፣ መዋዕልትኽን ኮይነ ተሪፈ። ኣንቱም ሰባት፣ ንዓይ እሞ ስምዑኒ። ኩሉ ነገር ከምቲ ንስኹም ትሓስብዎን ትግምትዎን ዘለኹም ኣይኮነን። ሰገን ንዓይ መሓዛ እያ። እወ ደሓን ቢኒ፣ መሓዛኻ ክትከውን ትኽእል እንድያ፣ ጽቡቕ ክትህሉ ትኽእል እኮ ኢኻ፣ ጸገም ዘለዎ ኣይኮነን። ግን ካብ መሓዛኻሲ ሰበይትኻ ኣይትዓብየካን? እሞ ኸኣ ብጽሕቲ ወርሒ ሰበይትኻ ኣታ ክትንቀፈካ ትኽእል እያ፣ እታ ሃየንታ እኮ ኣለዎ እታ። ኣነ እብለካ ኣለኹ፣ ስጋ ግርማይ ብሌነይ ብጽሕቲ ወርሒ ኮላ፣ ከመይ ኢለ ዝናወጽ ነይረ፣ ኣብቲ ሓራስ፣ ኣብቲ ዕርሲ ከይደ ምስኣ ትጭነቕ ኮላ፣ ኣጆኺ ኡፍ በሊ ብልዋ እቶም ሓኻይም፣ ኣነ ከምሳ ኡፍ፣ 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 ኣታ ልብና እኮ እዩ ዝምንቆና፣ ቶክ ትብል እኮ እያ። መዳ፣ እንታይ ደኣ ጠንቀንቀን ትብል ነርካ ዲኻ? ወሪድኒ፣ ኣነ ከማኻ ድየ? እንታይ ደኣ እሞ ብሌን ሕማቕ ነይራ ዶ ገለ ትብል ኣለኻ? ኣይኮነን፣ ኣይኮነን፣ ነቲ ስለ ዘረባ እየ። ምሻሎ ሕማቕ ነይራ ድብሎ። ደሓር ከ ጥዑይ ጥንሲ ዶ ኣሎ እዩ? ጽቡቕ ጥንሲ ኣሎ? ዘረባ ኢለ እያ። ግን ነቲ ዘረባ እየ። ከምኡ ማለትካ ዲኻ? ዘረባ እየ። ቢኒ ሓወይ እንታይ መሲልካ? ርኢኻ ኣለኻ መዳ ሓወይ ሓቁ ኣሎ። እ? ኣነ እውን ንሳምሪ ከም ኢዳን እግራን ኮይነ እየ ሳብ ትሓርስ ዘሳልያ ነይረ። ደሓር ከ እንታይ መሓዛ ወዲ መሓዛ እንታይ ሓፍዘልካ? ሌላ ወዲ ኸለካ። ተሰልካ እኮ እዩ። ኣታ ሓቁ እኮ እዩ ዝዛረበካ ዘሎ። ንዓባ ንስኻ እኮ ተማሃራይ ሃይ ስኩል ኣይኮንካን። ንስኻ እኮ ቆልዓ ኣይኮንካን ቢንያም። እዚ ትሪኦ ዘለኻ ኣብዚ ምዕጉርትኻ ዘሎ ዱር ዝመስል ጭሕሚ ኣብቂልካ ኣብዚ እኮ ሸውዓተ ቆልዑ ምተሓብኡ ነይሮም። ትፈልጥ ዲኻ? እንታይ ኣምጽኡ እዩ እዚ ኩሉ? ደሓር ከ እንታይ መሲልካ ቢንያም ሓወይ? ንሕና ኣዕሩኽትኻ እንዲና። ግዜ ክትሕልፍ ዘለና ምሳና ሓልፍ። ኣንታ ንዓይ እንዶ ስምዑኒ። ኣነ እኮ ንሰገን ዝተመሓዘኹሉሲ ምኽንያት ኣለኒ። እዋይ። ጽብቕቲ ስለ ዝኾነት ኢኻ ተመሓዚኻያ። እንታይ ግድኻ፣ እንታይ ግድኻ? ኣኖ፣ ኖ። ወሓለ ስለ ዝኾንኩ። ኣንታ ግደፎ እንዶ ግደፎ። እንታይ ወሓለ፣ ወሓለ ትብል? ኣነ ጽቡቕ ገይረ ብዛዕባ ደቂ ተባዕትዮ ይፈልጥ እየ። ደቂ ተባዕትዮ ብተፈጥሮኦም ጽብቕቲ ጓል ኣንስተይቲ ከተጸልሎም እያ ትደሊ። ኣይትፈልጥን? ኣይትፈልጥን ዲኻ እዚ መሳፍንቲ? ዋ፣ እንታይ ኢኻ ዘረባ ትብሎ ዘለኻ? እንታይ ኢኻ ትብል ዘለኻ? እንታይ ደኣ እሞ፣ ንስኻ ንባዕልኻ ብተሓይሽ ዶ ኣይተጸለልካን? እንታይ ኸ፣ ናይ ተሓይሽ ነግረፎ፣ ተሓይሽ ኣይበልናን ንሕና። እሞ እሱ ንእግረ መገድኻ ኣብነት ክኾነካ ኢለ ስምዓኒ፣ እንዴ? ስምዓኒ። ከጸልላና እየን ዝደልያ በል። ንኹልና ሓቢርካ። ተረዲኻ ኣለኻ? ጽብቕቲ ዘይፈቱ ሰብ ከኣ የለን። ኣነስ ብሌነይ ምስ በልኩ እወ። ምለስ ደይምለስ፣ እወ። ብብሌነይ ዓብዩ ሪኣ ኣነስ። በቃ ደሓን ናይ ብሌንካ ግደፎ ጽንሓልና። ቢኒ ሓወይ፣ እንታይ ክብለካ ደልየ መሲልካ? ሕጂሲ፣ እንታይ ክሓተካ ደልየ? ሰብኣያ ንሰገንሲ ኣብ ደገ ኣብ ርሑቕ ስለ ዘሎሲ፣ ብኸምኡ ዲኻ ተመሓዚኻያ መታን ክትረብሕ? ማለትሲ፣ እሱ ሰድድ ንስኻ ትቆልብ፣ እሱ ሰድድ ንስኻ ትቆልብ፣ እሱ ሰድድ ንስኻ ትቆልብ። ኣታ ከመይ ወደያ እዛ ብደይ ቆልቦኻያ ማታ ጽፍዒት ገይሮ ዶ ጎ ብሎ እንታይ ነዚ ዝኣንስ? ኣንታ መስፍን፣ መስፍን፣ ኣኺለካ ብዝምባሌኻ ጥራይ ክትሓስብ። ዋ፣ ኣንታ እንታይ ንስኻ ንዓይ ተሃልኸኒ ዘለኻ? ደሓር ከኣ ክነግረካ እዚ ነውሪ መዓስ ገይሩ? ክረብሕ ተደልየኻ ይርባሕ። እንታይ ጸገም ኣለዎ? ሓንሳብ በጉር ሓተቲ ሓተት ኣለዎ ድዩ? ደሓን፣ ደሓን። እንታይ ኢለካ? መድሃኔ፣ ሓንሳብ እሞ ንዓይ ስምዑኒ። ዋ እንታይ ኢኹም ንስኹም? ባዕልኹም ሓይትኩምስ ባዕልኹም ትምልሱ? ንዓይ ደይ ትሰምዑኒ? ክልቴኹም ተጋጊኹም ኢኹም ዘለኹም። ሕራይ ጽቡቕ። እሞ እንታይ ቢንያም ካብ ንጨቃጨቅ ደይ ትምልሰልና? እንታይ ኾንካ ተማሓዚኻ ሕራይ? ብጣዕሚ ጽቡቕ። ሰገን ኣንባቢት ስለ ዝኾነትን ብሓሳብ ካብ ምሳይ ክትሰማማዕ ስለ ትኽእል እዩ እቲ ምኽንያት። እዋይ፣ ረቂቃ፣ ረቂቃ እዚኣሲ፣ ዋ፣ እዚኣ የላን፣ የላን፣ የላን ቢልና ዓርከይ፣ እዚኣ እሞ የላን፣ ዕባራ ምኽንያት እያ፣ በቃ ኣይትኸውን እያ። ኣቦይ እንታይ ይብለካ መስለካ? እንታይ ክብለካ? በዚኣ ከምዚኣ እንድሕር ሰሚዐ ሪኤካ ኣለኻ፣ ቋንጣ ምኽንያት እዩ ዝብላ። እወ፣ ምስ ሰገን ዘለካ ርክብ እዚኣ ጥራይ ተኾይና፣ እዚ ዘረባ ኣይኮነን። ካልእ ዘረባ ተሊካ ምጽእ። ስምዑ እንዶ ክሓተኩም፣ ንስኹም ንዓይ ኣዕሩኽተይ እንዲኹም ሓቀይ ምሽ? እንታይ ሕቶ እዩ እዚ? ሓቀይ እንዴ? ኣታ ደሓን ዳርጋ ኢና እስከ ቦ፣ ዳርጋ ኣዕሩኽትኻ ኢና። ኣታ በዳ። ኮነ ኣታ፣ ኣታ ኩሉ ካብ ሓቂ ሓልፍ ንስኻ። ዓርክና ኢኻ ወደይ፣ ዓርክና ኢኻ፣ ዓርክና ኢኻ። ጽቡቕ። ኣብ ንራኸበሉ ግዜ ሲ ብጀካ ብቐንጠመንጢ ተዘይኮይኑስ ብዛዕባ ዘንበብኩሞ መጻሕፍቲ ሲ የዕሊልና ንፈልጥ ዲና? ንፈልጥ? ኣይ መድሃኔ፣ ንፈልጥ ዲና? ኣታ እቲ በይ እሞ ክነርክበሉ ኢኻ፣ ካልእና እንዳወጠጠና። ኣብ ንራኸበሉ ግዜ ብጀካ ሃለውለው ንሓሳባትና ንእምሮና ዘዕቢ ነገራት የዕሊልና ንፈልጥ ዲና? ኣይ መስፍን መድሃኔ፣ ንፈልጥ? ዋይ፣ ንፈልጥ? ቸት ቢንያም ሓወይ፣ ሓቅኻ፣ ዕቤት ኣይረኣናን። ኣቲ መሓዙተይ፣ ኣነ እንታይ እየ ዝገብሮ? እንታይ እየ ዝገብሮ? እኳ በጃኽን ኣማኽራኒ። ገዛ ተቐኒ እኮ እዩ ዝብል ዘሎ። ዋ! ብያ በልዮ። ዋ፣ ኣቲ እንታይ ኮይና ኢላ ረኣያ ኣብ ገዛኺ መጺኣ ዝተቐመጠት? ኣታ ኣነ እኮ ጽንሕ እንተኢለስ ገለ ክሰምዐ። ስምዒ እስኪ ንስኺሲ ጉዳይ ጥንስኽን ሕርስኽን ዲኺ ክትገብሪ ወላስ ውሽማ ሰብኣይኪ ክትቅልቢ? እውይ ኣነ ዕድል። እውይ ኣነ ትዕድለይ። እውይ ኣነ ቢነይ። ከምዚኣ ፈዲኻኒ ተሪፍካ በቃ። እውይ፣ እውይ ኣነ ዕድል፣ እውይ ኣነ ዕድል፣ እውይ ኣነ ዕድል። ናብዛ ገዛይ ገጽካ ከይተቕርባ በልዮ ኢኺ። ተዘይኮይኑ ናብዛ ገዛይ ገጽካ እንተቕሪብካያ ከኣ ኢልኪ ዝመስለኪ ፈክርሉ። ወይ ከኣ ከምታ ፈክፈንት እንዶ ውደቕሉ። ፌንት ዶ ምውዳቓ? እሳ ትሓይሽ። ካብዚ ዘላቶ ሴሞ 10 ግዜ ዕልው ዕልው ክትብል ስዋ። እዚ ቆልዓ ኸ ናይ ህፃን ድዩ ጠፊእኪ? እንታይ ክሳይ ተዳምቒ ዘለኺ? ሳምሪ፣ ኣነ ኣየዳምቕን እየ። ሓቂ እየ ዝዛረብ። ኖ፣ እዚ ምድማቕ ሓቂ ኣይኮነን። ዋ፣ እሳ ከብዳ ክትሪኦ ተዘይከኣለስ ከብዳ ኣበይ በጺሑ ኣሎ ትርእዮ ኣለኺ መስለኒ። ወይ ኣነ ኸ ዓዊረ ርእየ ዘይርእዮ ዳ። ዕውርትወ፣ ንስኺ ደኣ ቢንያም ዝበሃል ጋህሚ እንዲ ሒዝኪ ዘሎ። ዋ፣ እንታይ መዓት እዩ ወደይ እዚ? ዋ፣ እንታይ እየ ዝገብሮ? ዋ፣ እንታይ እየ ክገብር ኣነ ሕጂ? ዋ፣ እንታይ ድዩ ዘፍርሐኒ ዘሎ መሲልክን? እንታይ? እንተ ደኣ ገዛ ገጽካ ከይተቕርባ፣ ከይተምጽኣ ኢለዮሲ ኣብ ደገ ደጊኡ ክረኽባ እዩ። ኣነ ኸኣ እዚ ብፍጽም፣ ብፍጽም መንፈስ ቅዱስ ክወሓጠለይ ኣይክእልን። ከመይ ኢሉ ክወሓጠልካ? እዚ ዶ ይወሓጥ እንቲ ሲሙ መዓረይ? እወ፣ እሞሲ ወላ ስርሑ እንከሎ ምስኣ እንዲ ዘሎ፣ ምስኣ እንዲ ኸይዱ፣ ምስኣ እንዲ ዘሎ፣ ምስኣ እንዲ ኸይዱ እንዳበልኩ ነብሰይን ወደይን ክሃስስ እየ። ናይዚኣ ፍታሕ እንታይ መሲልኪ? ናብ ገዛ ክተምጽያ። ሓጻር፣ ሾርት ካት። ሳምሪ፣ ኣነ ሎሚ ቅነ ብኣኺ ይጠራጠር ኣለኹ። ናይ መስፍን ርእሲ ተኸዲንኪ ዲኺ ትመጽና ዘለኺ ሎሚ ሎሚ? እቲ ጓል መስፍን ኣይተልዕሊ 10 ግዜ። በጃኺ ደስ ክብለኒ፣ ኣነ ንዓይሲ ከጻውተክን እየ ጸኒሐ፣ ከራስነክን እየ ጸኒሐ በልና። ንዓና እንተነዓቕክናስ ነዚ ኣብ ከብዲ ሲሞና ዘሎ ኣይትሓስብሉን? ኣቲ ግደፊ ሃየ እንታይ ኣለዎ እንቲ ሳምሪ? ጽባሕ ንጎስ እንታይ ከም ዝኸውን እንታይ ትፈልጢ? ፕሬዚደንት ይኸውን፣ ይኸውን ዝወደይ። ጀነራላይዝ ይኸውን፣ ይኸውን። ሜጀራላይዝ ይኸውን፣ ኢንጂነረ፣ ዶተረ፣ ቀሺ፣ ኩሉ ክኸውን ይኽእል እዩ። በጃኺ ቀዲምኪ ሕማቕ ኣይትሕሰቢ ሳምሪ። ኣነ እዚ ሽማ ክሰምዖ እኮ እንዳስገድገደንስ ኣብ ገዛይ ከዓ ከምጽኣ? ለፍዮ እባ። ኣብ ገዛይ ከዓ ከምጽኣ? ሳምሪ፣ መሓዛይ ዲኺ መሓዛ ሰገን? እንታይ መሓዛኺ ደኣ ኣንቲ ሲሙ መዓረይ? እዚኣ መሓዛ ሰገን እያ። እንታይ ክትብል ከም ዝጸንሐት ምሽ ክትሰምዕያ ጸኒሕኪ? ኣነ ሓደ ነገር ክሓተኪ። ሎሚ ሎሚ ወይ ሓሚምኪ ኣለኺ ወይ ገለ ነገር ኮንኪ ኣለኺ ሳምሪ። እንታይ ድዩ መሲልኪ እቲ ጸገም፣ እቲ ዓቢ ጸገም? ካብ ክልቴኽንሲ ካብ ሓሚማ ዶ ተጸሊላ ዶ ዓቢዳ ዶ ኢልክን ትጭነቓ? ሳምርስ እንታይ ስለ ዝሓሰበት እያ ከምዚ ትብል? ሓንቲ ካብ ክልቴኽን ከምኡ ክትብል ኣይትኽእልን? ኣይንኽእልን ኢና። ኣነ ብነብሰይ ኣይክእልን፣ ኣይክእልን እየ። ደይ ካልእ ዘጸልል ነገር ኢኺ ክትነግርና። ንዓመታ ዝጽለል ሎብ ዘበን እምኒ ይድርቡ እኮ እዩ። ወረ ዝብኬሪ ከይትድርብየልና ሲሙ ማዕረይ ጥንቀቕ በሊ ከብድኺ እንዳሓለኺ። እስከ ጽንሒ ቢሉ መዓረይ፣ እንታይ ክትብል ደሊኺ እስከ? ጽቡቕ ሕቶ። ንምንታይ ከምኡ እብል ኣለኹ መሲልኪ? ነዚ ትብልኦ ዘለኽን ቢንያም ክገብሮ እዩ ዝብል እምንቶ ፍጹም የብለይን። ቢንያም ከምኡ ዓይነት ሰብ ኣይኮነን። ንስኺ ብዓይኒ ቅንኢ ትጥምትዮ ስለ ዘለኺ ኢኺ ከደ ተጋገየ ተጸለለ እናበልኪ ንዓና ተሕምና ዘለኺ። ተረዲእኪ? ናይዚ ኩሉ ፍታሕ ግን ነዛ ሰብ ናብ ገዛ ከተምጽያ። ኩሉ ነገር ከኣ ኣብ ትሕቲ ቁጽጽርኪ ጌርኪ ትከታተልዮ። ሃ፣ ከመይ እዚ ሓሳብ? ሳምሪ ሎሚ ካን ተጸሊላ እያ፣ ብእውነት ተጸሊላ እያ። ክዳና እዩ ለጊብዋ እምበር ተጸሊላ እያ ዘላ። ኣነ ንመስፍን ካብ ትዕረቖ እኮ ጥዑይ ምሕሳብ ገዲፋቶ ኣላ። ግን ኖ ቢሊ መዓረይ፣ ሓቂ ኣላ እምበር ሳምሪ። ሞኒተር ኮይነ ኸኣ ዳው ኢለ ሕልዎም። ኣየለንከ ሳምሪ መዓረይ፣ ዝኸፈልኩ ከፊለ እዛ ኩላ መንደቕ ካሜራ ተኽለላ። ኣነ እኮ ሲሙና እውይ ብሩኽ ሓወይ፣ ኣይ ብሩኽ ሓወይ እንድዩ ደኣ ደዊሉ። ዋ፣ ካብዛ ዓዲ ድዩ ዋላ ካብ ደገ? ኣብዛ ዓዲ እምበር፣ ኣብዛ ዓዲ እንድዩ ዘሎ። ሄሎ፣ ብሩኽ ሓወይ። ኣቲ ብሩኽ ዝበሃል ሓው ኣለዋ ድዩ ኮይኑ? ኣታ ብሩኸይ፣ ኣታ ከመይ ቀኒኻ? ኣብ ገዛና ኣለኻ? ውይ፣ መጻኹ፣ መጻኹ በላ። ዋይ፣ ኣይ ገዛ እንድዩ ተዓጺዎ፣ እንቲ ሲሙ መዓረይ፣ ኣነ ክኸይድ በሊ። እንታይ ኣምጽኦ ደኣ እሞ ክንድዚ ምስንባድ? ዋይ፣ ነዊሕ ድሕሪ ነዊሕ እኮ እዩ ደዊልለይ። ነዛ ሰገን ትበሃል ጓል ግን ናብ ገዛይ ገጽካ ከይተቕርባ በልዮ ኢኺ። ተረዳዲእና ዶ? ሳምሪ መዓረይ፣ ካብ ምሕረት የውርደልኪ። ኣሜን። ኣሕቢሩ ቢሉ መዓረይ፣ ኣሕቢሩ። ኡፍ፣ ዕረፍቲ። እንቋዕ ኸደትልና። ተሲሚ፣ እዛ ኣነ ዝብለኪ ዘለኹ ክትፍትኒ ኣይትሕሸክን? ኣቲ ሳምሪ መዓረይ፣ ቢነይ ኣብ ጎነይ ዝኾነሉ መንገዲ ጥራይ ዘድልየኒ ሕጂ። ወላ ኣብ ገዛ ክገበል ጓቲት ክምጽ ተትብለኒ መምጻኹ ነይረ። ፈልጥ፣ ፈልጥ፣ ጽቡቕ ገይረ ፈልጥ። እዛ ዝብለኪ ዘለኹ ግን ፈትንያ። ስተይ በጃ፣ ስተይ። ብዙሕ ኢኺ ክትዛረቢ ጸኒሕኪ። ዋ፣ ኣሽዋተይ እንዲ ዓጺኒ እቲ ሳምሪ መዓረይ። እወይ፣ እምበር ጽማቕ ዶ እናረኣኻ ደኣ ስቕ በሃል። እንታይ መሲልኩም? ኣነ ካብ ንእስነተይ ወልፊ ናይ ንባብ ኣለኒ። ጽቡቕ። ሕጂ ርኢኹም ኣለኹም፣ ምስ ኣንበብኩ ድማ ምስ ከምዚ ከማይ ኣንበብቲ ሰባት ማለት እዩ። ብዛዕባ እቲ ዘንበብክዎ መጽሓፍቲ ሓሳባትካ ምልውዋጥን ምክታዕን ኣዝየ እየ ዝፈቱ። ግርም። ሰገን ከኣ ነዚኣ ትገብረለይ። ኣታ ዋይ፣ ኣታ ቢኒ፣ ደሓን፣ ደሓን። እሱ ጽቡቕ ክትክሉ ትኽእል እንዲኻ፣ ወላ ከምኡ እውን ትገብረልካ ክትከውን ትኽእል እንዲያ። ግን ሲ፣ ኣታ ቢኒ፣ ዋ፣ ሓደ ዘንብብ ወዲ ተባዕታይ ኣንቢቡ ድካታዕካ ዲኻ ስኢንካ? እንታይ ኣለካ ኢኻ ናብ ሰገን ነነጢርካ ትኸይድ? ኣነ እብለካ ኣለኹ፣ ስጋ ግርማይ ይብለካ ኣለኹ። ኣነ ኣይኮነን ኣንቢቡ ድካታዕ እብለካ ኣለኹ። ቢኒ፣ ከየንበበ ድካታዕ ወላ ከምጸልካ ክእል እየ። መዓት ከምጸልካ፣ ክታይ ጥራይ ፍቶ። እምበር ከታ መዳ፣ ከመይ ኢሎም ከ ክሰኣኑ? ርኢኻ ኣለኻ ኣብቲ ቤት ንባብ ኣስመራ ከይድካ እኮ ኣወዳት ኣይሰኣኑን እዮም ደንብቡ። ኣይሰኣኑን እዮም። ምናልባት ሰልቺካ እንተ ደይ ኬድካ ከኣ ከምዚ መዳ ዝብለካ ዘሎ ባዕሉ ክመጸልካ ይኽእል እዩ። እዋ፣ እምበር ከኒ ህዝባዊ ቤት ንባብ ከም ዘሎስ ትፈልጡ ኢኹም? ኣታ ክላእ፣ ሳብኳ ፈሊጥካዮ። ኣነ እኮ ሓቂ ዘረባ፣ ማለት ኣብቲ ከባቢ ዝካረያ ገዛውቲ ነይረና እንድየን፣ መቋጸሪ እየ ዝጥቀመላ ነይረ እምበር ናብታ ቤት ንባብ እኮ ኣትየ ኣይፈልጥን እየ። ኣንታ መድሃኔ ሓወይ፣ እንታይ እዩ ዝብለኒ ዘሎ እዚ ወዲ? ትግርኛ እንድዩ ዝዛረብ ዘሎ ቢኒ፣ ወዮ ደኣ ክትሰምዕ ዘይደለኻ ከይትኸውን እምበር፣ እሱ ትግርኛ እዩ ዝዛረብ ዘሎ። እንተዘይተጋግየ መሳፍንቲ ቢንያም ትግርኛ ክሰምዕን ክርዳእን ይኽእል እንድዩ። ኣጸቢቑ። ሓቀይ ድየ? ዋ፣ ሰምዕ እወ። ቢንያም ሓወይ፣ ደሓን፣ ዘረባ ንማጣጥ። ሕጂ ክንሕጽሮ ዶ? ክንውድኦ እቲ ዘረባ? ቁርጽ ክነብሎሲ፣ እዚ ኣምጺኻዮ ዘለኻ ምኽንያት፣ ንዓይ ብወገነይ እኹል ኣይኮነን። ንዓይ እሞ ስምዑኒ መሳፍንቲ፣ ኣነ እኮ ክልተ ምኽንያት ኣለኒ ኢለኩም። እቲ ቀዳማይ ማለትሲ ሓቂ ንምዝራብ ማለት እዩ። ብዙሕ ኣንበብቲ ስለ ዘይኮንኩም ክርድኣኩም ይኽእል እየ ዝብል ኣነ ግምት የብለይን። ኣታ ስማዕ፣ ስማዕ እስከ፣ ስማዕ ቢንያም፣ እንታይ ኢኻ ስቕ ኢልካ ተናሽወና ንዓና? ኣነ እኮ መምህር እኮ እየ። መምህር ምዃነይ ኣይትፈልጥ? ኣበይ በጺሕካ ኢኻ ረኺብካኒ ንዓይ? እሞ መምህር ተኾንኩ። እንድዒ፣ መምህር ተኾንኩ ደኣ እሞ እኹል፣ እቲ መምህር ምዃን ከማን እኹል። ካብኡ ንላዕሊ እንታይ ደሊኻ? ንዓ ኣባ መዳ፣ ቅድሚ ሕጂ ብዛዕባ ምንባብ መጽሓፍቲ ዝበልካኒ ረሲዕካዮ ዲኻ? እንታይ ኢኻ ተስቕ ኢልካ እዚ ዘረባ እንዳቆላለፍካ ገለ ድዛ፣ እንታይ እዩ እዚ? ሜይቢ ኣብታ ትምህረላ ሳብጀክት ተንብብ ትኸውን። ኣነ ዝዛረበሉ ዘለኹ ምንባብ ግን ብዛዕባ ካብቲ ናትካ ዘሎ ሳብጀክት ወጻኢ እየ ዝብለካ ዘለኹ። ካብ ሞያኻ ወጻኢ ዘሎ ምንባብ እየ ዝብለካ ዘለኹ። ደሓን፣ ደሓን፣ ደሓን። እስከ ቢኒ ሓወይ፣ ናብቲ ካልኣይ ነገር እስከ ሕለፍ። እቲ ካልኣይ ድማ፣ ኦፍ ኮርስ፣ ምስ ሰገን ብንባብ ኢና ተላሊና። ብድሕሪኡ ግን ኣሕዋት ኮይንና። ስለዚ ንሳ ሕጂ ከምዚ መኻፍልቲ ሽግራ ገይራ እያ ትቖጽረኒ። ኣነ ድማ ከምኡ። ካብዚ ዝዓቢ ሪዝንስ ኣሎ ድዩ? ንኽትመሓዞሲ ካብዚ ዝዓቢ ሪዝን ኣሎ? ሓቅኻ፣ የለን፣ የለን፣ የለን ቢኒ ሓወይ። እዚኣ ደኣ እንታይ ድያ መሳፍንቲ? ክትበልዓ ዝደለኻ ዛግራስ ኣባ ጉንባሕ በላ ኢኻ ጌርካ። ኣንታ ቢንያም ሓወይ፣ ደሓን እንተ ነታ ሰገን፣ ነዛ ሰገን ትበሃል ዘላ ሰብ ካልኦት ሓግዝዋ። እንተ ንስኻ ግን ንባዕልኻ ሓገዝ ዘድልየካ ሰብ ክትሕግዝ፣ ዋ፣ ኣንታ ንባዕልኻ ዘይተፈትሐ ሽግርን ዘይሓረሰት ሰበይትን እኮ እያ ዘላትካ ኣብ ገዛኻ። ርድኣካ ኣሎ ድዩ? ኣታ ቁሩብ፣ ኣታ መስፍን ገለ በሎ በጃኻ። ኣታ ገለ በሎ። እንዲኻ ዘለኻ መዳ ሓወይ፣ ርኢኻ ኣለኻ ቢንያም። እዚ መኻፍልቲ ሽግረያ ዶ ወላ መናብብተያ ዶ ኢልካ ዘረባ፣ ኣነ ብእውነት ነርካ እዚ ኩሑል ምኽንያት ንዓይ፣ ኩሑል ምኽንያት። ኦይ፣ ንዓይ በጃኹም ኢለኩም ስምዑኒ። ኣነ ካብዚ ንላዕሊ ብሓሳብ ምሳኹም ክዘራረብ ስለ ዘይክእል፣ ዋላ ንሕና እውን ኣብ ሓደ መዕለቢ ስለ ክንበጽሕ ዘይንኽእል፣ ምቁራጽ ይሕሸና። እዛ ዘረባ ነቋርጻ፣ ካልእ ዕላል ንቐይር። ኣታ ደሓን ቢንያም ንዓሞ ክስታይ ኣይትቆጣዕ እሞ። እንታይ ድዩ እቲ ምዝርራብና ኣይትጽላኣዮ ምባል፣ ደሓን ስማዕ። እወ። ኖ፣ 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 ስምዑኒ። ካብዚ ንላዕሊ ሪዝን የለን። ካብ ንላዕሊ እንታይ ከምፀልኩም ደሊኹም? ደሓን፣ ደሓን ቢንያም፣ ኣታ ስምዓና እንዶ ቢንያም፣ ኣታ ተኾንካ፣ ኣታ ኣታ ደሓን ስምዓ፣ ኣታ ስምዓ እንዶ፣ ኣታ ቢንያም፣ ኣይኮነን። ንሕና እኮ ነቲ ሽግር ከመይ ጌርካ ኣፍኩስ ተብሎ እዩ። ደሓን፣ ደሓን፣ ኣነ ኣኽለኒ። ሳዕቤን ከይመጽእ ደሓን ኣብ መስፍን ሓወይ፣ ኣነ ኣኽለኒ፣ ደሓን ይኣኽለና። ብጣዕሚ፣ ብጣዕሚ። ኣነ እንታይ ብስኻ ክንረዳእካ ንፍትን ኣለና ንሕና። ክስታይ ይገብር። ኖ፣ ኖ፣ ክንረዳእ፣ ሓንሳብ፣ ሓንሳብ ክምጽእ ኣነ። ክምለስ እንደ መስፍን ሓወይ፣ ሸይነ ክምለስ። ዋይ፣ እንታይ ማለት እዩ? ኣንታ ርኢኻዮ እዚ መዋረዲ? ኣታ ክዛረቦ እኳ ጠፊእዎ። እዋ፣ ብኽሳዱ እንድዩ ተሓኒቑ፣ ናበይ ክወጽእ ቃብላ ሒዝናዮ። ጌና፣ ጌና፣ ጌና ኣይንገድፎን ኢና፣ ኣይንገድፎን ኢና። ኣብቲ ሽቓቕ ከይወጸ ከይተርፍ ጥራይ ነብሱ ከይነግርዎ። ዘገድምኒ እዚ። ኣታ እዚ እኮ ካብ መን ከምልጥ ሓሲቡ? ኣታ ኣነ ንስኻ እኮ መሳፍንቲ ዓርከይ፣ ኣነ ንስኻ ባይታ ኢና ስኢንና እምበር፣ ኣነ ንስኻ እንተ ተሳኒና እኮ ደንገብሮ የብልናን። ጋጊና ኣሎ፣ ቢንያም ጋጊና ኣሎ። ኣነ ንስኻ እንተ ደሊና እኮ ካብ ጻጸ እኮ ኢና ሓኸለ ንስሕብ። ካብ ሃመማ እምበር ጸባ ንሓልብ። ጸይቐያ ዶ? ጽቡቕ መጽያ ጸኒሓስ ኣፍሪስካያ። ዋይ፣ ንጸሙቕ ዝብል ኣፍ እዩ፣ ንጸሙቕ፣ ንጸሙቕ ዝብል ኣፍ እዩ፣ ሓቅኻ፣ ኣፍ እዩ፣ ሓቅኻ። ካብ ሃመማስ ስቕ ኢልካ፣ ንጸሙቕ። እወ፣ ደሓን፣ እወ፣ ጽሞቆ ደሓን፣ እንታይ እሞ ክንብለካ ኢልና ኢና፣ ስቕ ኢልካ እኮ እዩ ምሳኸሲ። ዋይ፣ ኣበላሽ ወደይ። ደሓን። ደሓን። ይቕሬታ የሕዋት፣ ኣጋጣሚ ሰገን ድያ ደዊላ ጸኒሓ? ሰገን ደዊላትልካ? ሕጂ ክኸዳ ኣለኒ ግድን ኢላትኒ። ኮፈል ባ? ዋ፣ እታ ኮፈል ረጢባ እንድያ። ሓቅኻ፣ ሓቅኻ መስፍን ሓወይ፣ ግን ኢመርጀንሲ ደሓን ክኸይድ። ካልእ መዓልቲ ክድለልኩም እሞኒ ጽቡቅ ጌርና ነዕልል። እሞ እንታ ቢንያም ኮፈል ዶ ዘይወዳእና ዘለና እታ ጉዳይ? መስፍን ሓወይ ኢመርጀንሲ እናበልኩኻ ደሓን ክድለልኩም እየ ደሓን። ብሩኽ መዓልቲ ጥራይ። ኢልካ? እወ፣ እወ። ኣንታ ንዓና ወዳእያ። ደሓን ካልእ መዓልቲ ነውጽኦ ክድለልኩም እየ ደሓን። ቻው ጥራይ። ውይ፣ ኣታ ክንደዲኣ ክትሓስም እያ ኣታ። ኣታ ከመይ ገይራ እያ ፈዊሳቶ ትሪኦ ኣለኻ ዲኻ? ወረ ካልእ ኢሉ ክደየመኽኒ ሰገን ብለና ኣታ ከመይ ድራዚታ እዚ። መዳ ሓወይ፣ ውሽምነት ከምኡ እዩ። ከምኡ እዩ። ርኢኻ ኣለኻ ልብኻ ኣጥፍእ ኣዝር ዘብለልካ። ከምኡ እዩ። ዋይ፣ ደሓር ክነግረካ፣ ብፍላይ ከኣ ፋልማይካ ተኾይኑ ኸ? ልክዕ ከምዛ ናይ ቢንያም። ጥር፣ ጥር፣ ኣብዚኣ ጸኒሕካ ኣብቲኣ፣ ኣብዚኣ ጸኒሕካ ኣብቲኣ፣ ከምዚኣ፣ ኣብቲኣ፣ ኣብቲኣ ክትብል፣ በቃ። ቢንያም ሓድሽ ተወሻሚ። ኣይ፣ እዚ ተመክሮ ካብ ዲሕካ ንዓኻ መስፍን። ወይለከ። ኣታ ብክንደይ ፈተና ኢና ሓሊፍና ንሕና? ዋው፣ ዋው፣ ክንደይ ፈተና ኢና ሓሊፍና? ኣንታ ንስኻ እኮ፣ ኣንታ ንስኻ እኮ ከምዚ ብልጫ እኮ ድግባኣካ ንስኻ። እስኻ ከመይ ድበልካ ኣርማ ደቂ ተባዕትዮ ዲኻ መስፍን? ኣታ፣ እስኻ እኮ ንመጀመርታ ግዜ ምስ እንዳ ሓሙኡ እንዳተቐመጠ ዝተወሸመ ሰብ እኮ ኢኻ። ኣነ ብጣዕሚ እኮ እቲ ሓደ ዓርክና እንታይ ይብል ነይሩ መስለካ? ንዕላል ክኾነና ደኣ እምበር። እንታይ ይኾን ኢሉ ተዛረብ ጥርስ ኢልካ? እንታይ ኢሉ ደሓን ክነግረካ፣ ደሓን እንታይ ኢሉ መስለካ? እዛ ደይ ንዛረቦ ከ የብልና እንዲ ብትስራሕ ተተኻኺብካ። ተዛረብ፣ ተዛረብ፣ ተዛረብ። ኣብ ዓለምሲ ኢሉ ሓቲቱ፣ ሕቶ እንዲ ሓቲቱ። እወ። ኣብ ዓለምሲ ህሉዋት ዶ ይበዝሑ ምዉታት ኢሉ ሓቲቱ። ኣየ። ሓደ ትቕብል ኣቢሉ፣ ሓደ ተቐቢሉ። ዋ፣ ምስ እንዳ ሓሞም ድቕመጡ ሓዊስካ ደኣ ምዉታት በዝሑ። ኣስናንካ ደርቀና። ኣነስ ምዉት? ኣታ ጽናሕ ወዳል። ጽናሕ እንዶ፣ ኣነ ተቐቢለ እንታይ ኢለ እዩ? ስምዓኒ እንዶ። ኣነ ተቐቢለ ኣቢለ እንታይ ኢለ እዩ መስለካ? እዋ፣ ሓቅኻ እንዲኻ። ሕማቕ ብዕራይሲ ምስ ኣባጊዕ ኹብኮብ። ሕማቕ ሰብኣይ ከኣ እንዳ ሓሙኡ ገቢለ። ወይለ! ንስኻ ደኣ ኮነ ኢኻ ተዓጢቕካኒ ኢኻ ንዓይ ክትሕርር መጺኻ ዘለኻ ኣብዚ ገዛ። ትም! ደሓን፣ ደሓን፣ ደሓን። ነዛ የሎሚ ጌርካ ዘለኻ ግን ክትፍደያ ኢኻ ክትነግረካ። ኣነ መስፍን ኣይኮንኩን ክትነግረካ፣ ሰብኣይ እየ ኣነ ክፈልጥ። ክንርአ ኢና ምሳኻ። ነዛ ዘረባ እዚኣ ሲ ዋጋ ኣላታ። ዋጋ ክንርአ ኢና። ውይ፣ ካብዛ ፈኸራ ዝተዛረበኒ ምሓሸኒ ከማን ንዓይ። ዋይ፣ ዋይ መዳ፣ ኣታ ኣነስ ዘይፈልጦ ፍሉይ ጥበብ ኣለኒ። ሰብሲ ከም ድሌተይ ይገብራ። ዋይ መዳ፣ ተደሊኻ ትሓርቓ፣ ተደሊኻ ተሐጉሳ፣ ተደሊኻ ትጨንቓ። ኣብዚ ደኣ ሓሳብ ገዲፎም ከይዶም። ዋይ፣ ዋይ፣ ደሓን። ክንዓጽልን ባዕልና ዝዘራእኽዋ እያ እዚኣስ። እስኪ ሕሳብ ባ ግበርለይ ሓፍተይ፣ ሕሳብ ግበርለይ። ፍቕርን ገድልን ተፈራሪቑኒ፣ ኣሚነይ ደሃይ ክሃበኒ። እዚኣ ሕጂ ገዲመ። ክፍለ ሰራዊት 58 ዝነበረ። ዋይ፣ ክፍለ ሰራዊት ገለ ትገጥሙ እያ እዚኣስ። ዓርክኺ ድዩ ነይሩ ሰኑ ሓፍተይ? ኣፍቃሪኺ ድዩ ነይሩ? በዓል ቤትኪ ነይሩ? ኣፍቃሪኺ ነይሩ? መዓስ ተኣርኪብክሉ? ኣነ ሰብኣይ ክውክል። እዚ ናይ ኣዲኺ ባህሪ ገለሲ። ንዓናባይ ከነዕልል ኣብቲ ከምከም ቀላይ ተኽሊ ወይነይ ብሌን ዓይነይ ምሳኻያ ዘላ። ሳውነይ ከነዕልል ብዛዕባ ናብራና ኮይኑና ዶ ሓወይ ተጣፊእና። ህድሞና ነባሪት ኩሉ ግዜ ኣካቢት ስድራ፣ ከምቲ ኣካቢት ቤት ምዃና ኣካቢት ስድራ፣ ኣካቢት ኩሉ ነገር እያ እሞ ንኹልና ብሓንሳእ ኣኻኺባ ተንብረና ይግበራ። ህድሞ እንዳቦና፣ ህድሞ ዓደቦና ከዓኒ ሰስነልና ንኹላህና ብሓንሳብ ትጠርንፈና። ንዓይ ዙርያ ንጓለይ ሽፎን ማላለይ ደኾ ንዓይ ዙርያ ሰብኣይ ጓለን ደጋሚ ስለ ድዩ ዋላ? እወ። ወይ ሲሙ። ቢናይ፣ መፂኻ ዲኻ? እንታይ ደኣ ኣብ ዓራት ዘይደቀስኪ? ስቕ ኢለ ደይ ክፅበየካ ኢለ እየ። ኦኬ። ቢናይ፣ ደሓን ዲኻ ደኣ? እንታይ ደኣ ዝን ኢልካ? ዝን ደይበልኩ፣ ቲቪ እየ ዝርኢ ዘለኹ። ብሓቂ? ኣቲ ሲሙ፣ ከምኡ ኢልኪ እንዶ ኣይትጠምትኒ። ከምኡ ገይረ ጠሚተካ እውን ተወፂኦ እየ። ሰገን ከ ደሓን ድያ? ካብቲ ዘየዕርፍ ጸገማታስ ደሓን ድያ? ደሓን እያ። ምስ እንዳ ሓማኣ ተዓሪቓ ዶ? ክሳብ ሕጂ ዶ ኣይተዓረቐትን ዘላ። እሞ ኣታ ቢነይ፣ ካብ ንስኻ ትቐርቀር፣ ንዓይ ንዓኣ እንዳረኣኻ ትጭነቕሲ ናብ ዘይተምጽኣ። እንታይ? እሞ እንታይ ደኣ እሞ፣ ዋላ ኣብ ሳሎን ትድቅስ፣ ክሳብ ዝኾነ ዝኾን። ናይ ብሓቂ ዲኺ? እወ ናይ ብሓቀይ። እንታይ ደኣ እሞ፣ ዋላ ኣብ ሳሎን ትድቅስ። ዶስ ንዓይ ከይነገርካ መደቀሲ ፈሊኻላ ኢኻ? ናይ ፈለኹላን። ዋ። ቴንክ ዩ ሲሙ ሽኮር። ርኢኺ ኣለኺ ንሓደ ዝተሸገረ ሰብ ምዕቋብ ኣምላኽ ዝፈትዎ ስራሕ እዩ። ደሓር ከኣ ብእግዚኣብሔር ትረኽቦ ዓስቢ ኣዝዩ ዓቢ እዩ። ቢነይ፣ እዛ ቁናይ ነይርካ ዲኻ? ከመይ ማለት? እንድዒ፣ ኣነ ንኻልእ ዕላማ ዝሓሰብኩዎ ስቕ ኢልካ ስም ኣምላኽ እንዳልዓልካ ኣይተፍርሓኒ። ኣይተረዳእኩኹን። ወይ ደሓን ቢነይ፣ ክርድኣካ ኣገዳሲ ኣይኮነን። ደሓን ኢትስ ኦኬ። ግን ሲሜ፣ ናይ ብሓቂ ድሌተይ ተረዲኣ ትፍጽም በዓልቲ ቤት ስለ ዘላትኒ ብጣዕሚ እየ ዕድለኛ። ወይ ምሳሕ ዶ ቀርበልካ? ኢትስ ኦኬ፣ ደሓን ጽኒሕና ንምሳሕ ሓንሳብ። ሳምራዊት! ሳምራዊት፣ ንዓ ክንደ! እዚኣ ክትሕምኒ። ሳምራዊት! ኣቲ ንዓ ክንደ! ኣቤት! ንዕ ደልየኪ ኣለኹ። ኮፍ በሊ፣ ኮፍ በሊ ደልየኪ ኣለኹ። ሓራይ ቀስ በል፣ እንታይ ኮንካ? ደሓን ዲኻ? እንታይ ከሊኻ ንድስኽት ኣለኹ? ሰሚዕኪ ኣለኺ? ኣነ ናብራ ኣይጠዓመንን። ዋ፣ እዝነይ ድዩ? እንታይ ኢልካ እስከ ድገመለይ? ኣይጠዓመንን። ኣነ ክሳብ መዓስ እየ ኣብ ሕዛእቲ እንዳ ሓሞይ ጠንቃላዕ እናበልኩ ክነብር? ዶ ሕዛእትኻ ይምኖ ድዩ ኮይኑ? ወይ ጽጋብ፣ ወይ ጽጋብ ዘይገብሮ ዘይብሉ። በል እስከ ሓራይ እንታይ ኢኻ ደሊኻ ንገረኒ፣ እንታይ ኢኻ ክትከውን? ዓቕምና ንእሽተይ ገዛ ክራይ ንድለ። እንታይ? ሰሚዕኽኒ፣ ኣይተዳግምኒ። ኣነ ምስ ምዉታት እናተጸብጸብኩ ክነብር ኣይደልን እየ። ናተይ ዝብላ ሓዳር ከመሓድር እየ ዝደሊ። ወይ በስመ ኣብ ወወልድ ወመንፈስ ቅዱስ። እንታይ ማለት እዩ ምስ ምዉታት እናተጸብጸብኩ ኢልካ ዘረባ? ዋታ ረዳእኒ። ጽቡቕ። መድሃኔ እንታይ ኢሉኒ መሲልኪ? ምስ እንዳ ሓሞም ዝቕመጡ ጸብጺብካ ኣብ ዓለም ምዉታት ተበዝሑ ኢሉኒ። በስመ ኣብ ወወልድ ወመንፈስ ቅዱስ። ዋንታ እንታይ ዓይነት ዘረባ እዩ እዚ? ዋንታይ ማለት እዩ? ኣንቲ ከመይ ኢለ መዓንጣ ከብደይ ሕርር ኢለ ውዒለ። ኣሰይ ገበረካ እንቋዕ ኣሰይ። እወ። ነጊረካ እየ ኣነ መስፍን፣ ምስ መድሃኔ ከይትቐርብ ኢለካ ዶ? ንስኻ ግን ክሰምዓኒ ኣይከኣልካን። ዋ፣ ቁሩብ፣ ዋ፣ መዳ እዚ ንሪኦ ዘለና ዶ ኣይኮነን ብገዛ ክራይ ምኽፋል ሸይቡ ዘሎ? ኣታ ነቲ ዘለካ ጸጋ ከም መርገም ከም ትሪኦ እኮ እዩ ጌርካ። ወይ። እወ፣ ቁሩብ እባ ርእስኻ ስርሓዮ። እንታይ ክረክብ ጓለይ? ከምዚኣ ዕግርግር፣ ካልእ እሞ እንታይ? እዋዕ። ዋ። ወይ መዳ። እዋ። ኣታ ቁሩብ ኣብ ድርኢካ እኮ እዩ ደስ ዝበሎ ምልእ ኣቢሉ ዝሰደካ ዘሎ። ንስኻ ግን ርእስኻ ክትጥቀመሉ ኣይትኽእልን። ዋ፣ ወላዲኻ ሃልይዎ ተሓገዘካ እንታይ ነውሪ ኣለዎ? እንታይ ሓጢኣት ኣለዎ? ዋላ እንታይ ክህልዎ ደኣ? ዝሰፍሮ ሰኣነ ገዛ እንከለናስ እንታይ ኮይነ ኢልና ኢና ንካረ? እሞ ኢሉኒ። ውሽ፣ ስማዕ መስፍን፣ ክንደይ ኣለዉ ሕማቓት ወይ በለጸኛታት ጾር ስድርኦምን እንዳሓምኦምን ኮይኖም ዝነብሩ። ሃሊካ ብርካ ክትፈልጥ ዝበለጸ እዩ። ወላዲኻ ሃልይዎ እኹል ትሩፍ ሃልይዎ ግንሲ ብፍቕሪ ብሓንሳእ ተሓቋቒፍካ ተነበርካስ እንታይ ነውሪ ኣለዎ? ኣንቲ እንታይ እሞ ክንብል ኢና? ኣንቲ ከመይ ኣቃጺሉኒ እኮ እዩ ውዒሉ። ከመይ ኢለ ገዲፈዮ በተክ ኢለ ከይደ። ጽቡቕ ገበረካ እንቋዕ ኣሰይ። ንስኻ ቁሩብ ነዚ ርእስኻ ዘዊሩ ክሓስብ ኣይክእልን? ዋታ ኣነ እንታይ ክገብረካ ኣይትሕረስ ኣይትቑረን ዝኾንካ ሰብኣይ። ደሓን ኣይትሕረቕ ሕራይ። ነዚኣ ምሕሳብ ክትስእን ነዚኣ ኢልካ ኢኻ ጸዊዕካኒ? ንሳ እያ። ትሕረር ጥራሕ እዛ ድስቲ። እወ። ዋይ ተመስገን። ተመስገን። እዛ ልበይ እኮ ርግእ ኣበለትለይ። ዋይ፣ ምሁርስ ምሁር ደኣ። ሳምሪ ዓይነይ፣ እስኽስ እንኳዕ ናተይ ኮንኪ። እሞ ኢለኪ ኣለኹ እስኪ። ዋይ። ኣነ ዲረያ እየ ግን። እሞ ምሳሕ ከለና ድዩ? ኦይ፣ ሕጅስ ሓሪቓ እያ። ኣንታ ምዃንኩ ቀኒኡ እኳ እዩ ድኸውን። ናይዚ ገዛና ቀኒኡ እዩ፣ እዛ ኩላ ዝዛረብ ዘሎ። ኣነ ኸኣ ስቕ ኢለ እኮ እየ ዘረብኡ እናሰማዕኹ። ድሕሪ ሕጂ ዘረብኡ ድበሃል ኣይሰምዕን እየ። ክርእየኒ እዩ መዳሲ። ወይለ። እዚኣ እየ ድሓስብ ጸኒሐ። ጽቡቕ ጌራ ረዲኣትኒ ኣላ። ቁሩብ ከ እንታይ እዩ ራኺቡኩም? እንታይ ፈሊጥልካ? ኣብ ገዛይ ከይረእካ ናትኒ። ማማ ድያ? ሓይላ ዘይውዳእ ሰበይቲ ጉድ እኮ ረኺብና። ኣቲ ብክንዲ ገለ ነዛ ክትበልዓኒ እኮ እያ ዘይጸልአት። ኣበይ ክትእትወካ ንዓኻ ደኣ? ንግሆ በትሪ ቅድሚ ቁርሲ እኮ እያ ስላዕ ሒዛ ጎያትኒ። እንታይ ትብል? ኣነ ኸኣ ነብሰይ ከድሕን እግረይ ኣውጽእኒ ሃዲመ። ኣታ ብሩኽ፣ እሞ ከክንዲ ኸላእ ትኸውንስ ብማማ ሃዲምካ? ኣንቲ ብሌነይ፣ ኣነ እኮ ካብ ማማ ጥራይ ኣይኮንኩን ሃዲመ። ካብ መን ደኣ? ካብታ ተመርዖ ትብል ዘይትቕየር ካሴታ ኸኣ። እሞ ንስኻ ኸኣ ገምጢልካ ዘይትሰምዓ ኣንታ ብሩኽ፣ ህድማ ዶ ፍታሕ እዩ? ክላ ግደፍና ንስኻ ሲልክ በጃኺ ለኪ። ዋዕ። ቢነይ፣ ጓላስ ጓል ክንደይ ዓመት እያ? ጓል መን ማለትኪ እዩ? መን ናይ ቤዚ ጌራትና ዘላ? ኣይተረዳእኩኽን። እዋ። ጓል ሰገንሲ ክንደይ ዓመት ጌራ ኣላ? ግድን ድየ ስማ ከልዕላ ዘለኒ? ኣቲ ሲሙ እሞ ትኽክል ኣይትሓትኒ፣ እንታይ ጸገም ነይርዎ? ሜይቢ 12 ድያ 13 ገለስ ጌራ ኣላ። እሞ ምስ ትምህርትና ከመይ ክትገብር እያ? ኣብዚ ምሳና ክትቅመጥስ ኣየጸግማን? ኦይ፣ እንታይ ከጸግማ ደኣ፣ መኪና ኣለዋ እንዶ ሰገን። ዶ ትብለኒ? እታ ብቐዳማይ ሒዝኩማ ዝነበርኩም መኪናና ታዲያ? ሰገን ንፍዕቲ እያ፣ ገርመኪ። ሓደ ግዜ እንታይ ጌራ መሲለኪ? ምስ ሓደ መሳርሕታ ኮይኖምሲ ኣብዚ ናይ ምህዞን ሰንዓን ገለ ዝበሃል ውድድር ኣብኡ ኣትዮም ነይሮም። ቀዳመይቲ ወፂኣ ገለ ናይ ገንዘብ ሽልማት ነይሩ፣ ፕላስ ሰሪሓ ገለ መለ ገለ ሓንቲ መኪና ገዚኣ። እዚኣስ ተወዳዲራ፣ እዚኣስ ምሂዛ፣ ተዓዊታ ኸኣ። ደሓን። ብዝያዳ ኸኣ ንዓ ትሓትያ። ማለትሲ ኩላ እንድሕር ነጊረኪ ደኣ እሞ እንታይ ክትዕልላ ኢኽን ጽባሕ ንጎዳ? ዋይ፣ መን ከዕልላ ምስ በለካ? ዋ፣ እንታይ ደኣ ክትገብራ? ቢነይ፣ ኣነ ዘዕልለን ዘዕልላኒ ሽኮሪናታት ዝኾና መሓዙት ኣለዋኒ ሓራይ። እዚኣ ግን ተጸጊማ መጽያ፣ መእተዊ ስኢና እየ ዕቅበያ ዘለኹ ሓራይ። ኣይ፣ ደሓን፣ ደሓን። ዕላል ከኣ ከዕልል ኢልካ ኣይመጽእን እንድዩ። ዘረባ ዘረባ ኣምጽኦ ደሓን ብሽዑ መጸልክን እኮ እንታይ ጸገም። እሞ ኣነሲ ኣየዕልላ ኣይዛረባ እብለካ ኣለኹ። እንታይ ጸገም ኣለዎ? ኣነ ዕልላ ሲምየ። ዋይ፣ ተዕልላ እወ። እንተ ደሊኻ ዶ ደኣ ተምጽኣለኻ ኢኻ? ኣነ ዒለካ ግን ሓንቲ በዓል ተገዲስካ መሊስካለይ ኣይትፈልጥን ኢኻ። እዋ፣ እንታይ ድየ ዝገብር ዘለኹ ሕጂ? ግደፎ እንዶ፣ ብዛዕባ ሰገና ተዛሪብካ ክትርብርብ ዲኻ? ተዛሪብካ እኮ ኢኻ ዘይትደክም። ክትጽልኣኒ። ኣይ፣ ሲሙ። ጉድ ረኺበ ኣነ። ንሳ ወራሲተይ፣ ንሳ ምርኩሰይ፣ ንሳ ኩሉ ነገረይ እያ ንዓይ። ደሓን ዓምና፣ በዚ ጉዳይ እዚ ንስኻ ኣይትጨነቕ፣ ባዕለይ ክገብሮ እየ። ኩሉ ነገር እኮ መዓስ ብተብተብ ዝኸውን ኮይኑ። ግን ነዊሑ፣ ኣብ ዝሓጸረ ግዜ ንግበሮ። ምሻሉ ግዜና፣ ወርቃዊ ግዜና ንጠቐመሉ። ዝገርመካ ኸኣ ናይቲ ጽግዕተኛ ዋና ገዛ ተቐይሩ። ኣውቲስታ ደኣ ጸጊብካኒ ዲኻ? ኣውቲስታ ከምዚ ኢሉ ክደፍረኪ? ወስኽ ዳ የለኽን ሜትኪ። ዋእ፣ ኣታ ብርሃ ዓይነይ እንታይ ክትኸውን ደለኻ? ንዓይስ እንታይ ከብድኻ ሓበጠካ ክትብለኒ? ኣነ እኮ መማኽርትኻ እየ። እዚኣ ቃል ብቃላ ሓስበሉ እያ ትበሃል። ሓቅኻ እንዲኻ እሞ። ትፈልጥ ኢኻ ምሽ ሓደ ሓደ ግዜ ጥዑም ድምጺ ንእዛንካ መግቢ ምዃኑ። ዝበልክዮ ከም ትገብሪ ሎሚ መዓልቲ ኣሚነ። እንታይ እሞ ሕጂ? ሞይቱ እዩ? በዓልቲ ዕላማ እኮ እያ። እንታይ ማለትካ እዩ በዓልቲ ዕላማ? በዓልቲ ቃል ኪዳኑ ዶ ኣይኮነትን? ደላሊት ዲኺ? ነዚ ገዛስ ጽቡቕ ጌርኪ ትጥምትዮ ኣለኺ ኢለ እየ። ውጽለይ! ኣታ ውጽለይ! ውጽለይ! ከይኳኳሕኩስ ነዚ ማዕጾስ ድፍእ ኣቢልኪ ትኣትዊ? ድፍእ ተበልኩስ ኣብ ቀረባ ይጸንሕ። በዚኣ ክንብስ ዋጋ ክንከፍል? እንታይ ዘጋጠመ ሓድሽ ሽግር ኣሎ? እንታይ እሞ? ንወላዲኻስ ወላ እንተበደልካዮስ ምሕረት ጌርካ ግድፍ ተበልካለይ እምበር፣ ወላ ሓንቲ ኣበሳ ዘይብሉስ ተቓይምካ ዶ ትነብር ኢኻ ወደይ? ኣይኮነን ውሉድን ወላድን ተረጋጊጾም ክሓልፉስ ኣብ ጓና ከማን ጽቡቕ ዶ ኣይኮነን? ምስ ነብሰይ ዝኣተኽዎ ቃል ምስ ሕልናይ ዘባእሰኒ። ስእልኽስ እምበር ብኸመይ ቤትኪ ተዓቂቡ ጸኒሑኒ? መን? መን ሰገን እያ እዚኣ? ሰገን ጓል ኣቦይ በርሀ። ስምዒ፣ ንስኺ እኮ ሸቃሊት ናይዚ ገዛ ገረድ ኢኺ መስለኒ። ኣብ ገዛእ ገዛና ከም ብትመጽእ እንታይ ዝገበርና ሰባት ኢና? ባባ ከማን ኣፉ ሒዙ ሱቕ ኢሉ ከሎስ እንታይ ግበራ ትብለን ዘላ ንዓይ? እሞ ጠባይ ማማ ድዩ ጠፊእካ ኣንታ ብሩኽ? ግደፍና በጃኺ ኢለኪ። ንኣድጊ ዘይከበዶስ ንመጽዓን ከበዶ እዩ ናይ ማማ ነገር። ቁሩብ ከ እንታይ እዩ ዝባጺሕኩም? እውይ ኣንቲ ብሌነይ ክደጋግመልኪ ድየ ክውዕል? ቀልጢፍኪ ተዘይተዛረብክስ ቀልጢፍኪ እባ ተረድእኒ። ነጊርካኒ ዶ ጸኒሕካ ኢኻ? ተመርዖ እዩ እቲ ቀንዲ ርእስቲ። ኣብ ርእሱ ከኣ ኣለኪ ዘየድሊ ዘለፋን ዓዘራን። እንታይ ዓዘርኡ? ወዲ 42 ዓመት ኮንካ ኢኻ እሞ ክሳብ መዓስ ኢኻ መሶብ ኣዴኻ ትጉርጉር ክትነብር እኮ ኢላትኒ። ከምኡ እንተኾይናስ ሓቂ ኣላ ብሩኽ ሓወይ። እምባእ ብሌን ሓብተይ፣ ሓብተይ ኮንኪ እምበር ከም ጨው ሕቐቕ ምበልኩኺ ነይረ። ኢልካኒ እንዲኻ እሞ እንታ ብሩኸይ እንታይ ዶ ተሪፍካ እዩ? ግዳስ ሕስብ እሞ ብሎ። ኩላትና ኣሕዋትካ ተመርዒና ወሊድና ሓዳርና ጌርናስ ኣይትቐንእን? እንታይ ኮይኑ ቀንእ? ብሌን ሓብተይ፣ ንዓይ ዘቕንኣኒ ክነግረኪ ዶ? ጽቡቕ ዝኽደን፣ ጽቡቕ ዝበልዕን ዝሰትን ሰብ ጥራይ ዘቕንኣኒ ንዓይ። ኣታ ኣነስ ገለ ክሰምዕ። ኣታ ብሩኸይ እሞ መወዳእትኡ ደኣ እንታይ ኢኻ ትኾኖ? እንታይ ክኸውን ደኣ? ወላ ሓንቲ ጽቡቕ እንድየ ዘለኹ። ካብ ኩሉ፣ ካብ ኩሉ ሓላፍነት ክስከም ኣይደልን። ኣጥዒምለይ ኢልካ ዲኻ ኣረጊት ሰብኣይ? ብሌን፣ ስነ ስርዓት እባ ግበሪ። መን እዩ እቲ ኣረጊት? ኣነ፣ ኣነ ኣሪገልካ ብሩኽ ሓወይ፣ ንስኻ ኸኣ ሸባብ። ባባን ማማን እኮ ኣሪጎም እዮም። ክንዲ ተመርዒኻ ሓዳር ጌርካ ንዕኦም ተብርዮምስ ሓላፍነት ክስከም ኣይድልን እየ ይበሃለለይ። ኣንታ መን ክሓፍረልካ እዩ? ብረት ብዘይ ጢት ዱላ፣ ሰብኣይ ብዘይ ሰበይትኻ ዕዋላ እኳ ዝበሃል። ዋቲ ብሌን፣ ግደፍና እንዳ ካብታ ሰበይቲ ትኽፍእና። ትፈልጢ ኢኻ ኣነ ጓልን ቆልዓን ኣይፈቱን እየ። ኣታ በጃኻ እታ ኣፍካ ሉጋም ግበረሉ። በጃኻ ኢልካ ከክንዲ ገለ ትኸውንስ ቆልዓን መርዓን ኣይፈቱን እየ ክበሃል? በል ሰብ ከይሰምዓካ ብሩኽ። እዋ፣ ምስ መን ዶ ተዛሪበ እየ? ኡፍ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣመንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደልልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ ኪዳን ምፍራስ ኣይናይ ኣዴታተይ። እዚኣሰይ ምኽርን ኣይትሓዙለይ፣ ኪዳን ምፍራሳይ ናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ፣ ተማሂረ ሎሚ ምጽዋር ዓንዱ፣ ምክእኣል በቃ ሓዳር ትርጉሙ። ዘይትፈትሕዮ ብያ በልዮ፣ ፍትሕ ፍታሕ እዩ ፈደስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደልልካ ኣይትገደሰላ። ንገዳደፍ ንደጋገፍ፣ ጌጋን ድኻምን ንጸናና፣ ንሕና ንጽናዕ እምነት ስሕታንን ንፍቕሪ ወ።